سلام كما يكنيهم بارك بمجمرنا ጸሎት ንግበር እግዚአብሔር አምላክና ንመስግነካ ካሎና ቃልካ ክንማር ፍቃድካ ስለ ዝኾነ ሕጂ ድማ ነቲ ንማሃሮ ክርዳአና ሓግዘና ብስም ኢየሱስ ክርስቶስ አሜን ባርሎ መዓልቲ ንማሃሮ ኣብ ወንጌል ማቴዎስ ምዕራፍ 10 ዘሎ እዩ ካብ ፍቅዲ 2 ጀሚርና እቲ ርእስቲ እንታይ ዝብል ኢየሱስ ንደቅ መዛሙርቱ ጸውዖም እሞ ለኣኾም ኢየሱስ ምባር ንደቅ መዛሙርቱ ክንብከልና ነቶም ተምሃርኡ ማለት እዩ ወደ መዝሙር ማለት ተምሃራይ ማለት እዩ ስለዚ ንደቅ መዛሙርቱ ነቶም ዝምህሮም ዝነበረ ጸውዕዎም እንታይ ገብር ክልእኮም ስለዚ ክልእኮም ከሎ እንታይ ገይሩ ኢየሱስ ምባር ነቶም ደቅ መዛሙርቱ ጴጥሮስ አቤት እንድሪያስ አለሁ ያዕቆብ አቤት ዮሐንስ مرحبا فيليبوس أبيت برتليموس أبيت توماس اللغو ماتيوس أبيت يعقوب اللغو تاديوس هو سمعون أبيت يهودا إلوس أو إيوه شو كله مسيهم نسقوهم لو خيبوهم كيدو باري هاب دك إسرائيل أبو حواتكم كيتكم منجست أملاك قريبا لكم نقروهم إلو لي إخوة منجست أملاك انتايا لي أملاك منجستي أب سماي زلا إذا أب ولد منفس قدس زنقوسا ناتا من محدار زلوة ناتا سراوي زلوة ناتا ملاخت زلوة أب سماي ملاختي مالت ناي እግዚአብሔር ልኡኻትዮም ንኣብነት ገብርኤል መልአኽ ናብ ማርያም መሲዩ ልኡኹ ብፅሑ ስለዚ ኣብቲ መንግስቲ ናይ እግዚአብሔር ስርዓት ኣሎ ሕግታት ኣሎ መምሕዳር ኣሎ ጎይታና ኢየሱስ ክርስቶስ ካብ ብዛዕባ እቲ መንግስቲ ሰማይ ንተምሃርኡ ምሂርዎ ሕጂ ከዓ ትተምሃርኩሞ ኪዱ ብግብሪ ከዓ ኣርእይዎ ይብሎም ኣሎ ክኸዱ ከለዉ ከዓ እንታይ ኢልዎም ዝኾነ ነገር ኣይትማልኡ ክዳን ኣይትማልኡ ቅያር ሳእኒ ኣይትማልኡ ቅያር ገንዘብ ኣይትማልኡ መግቢ ይቐለብ ኣይትማልኡ ይብሎም ስለምንታይ ከምኡ ዝብሎም ዘሎ ክትከዱ ከለኹም እምነት ብእምነት ኪዱ ነታን ክብርትዑ ብእምነት ሂዱ እዩ ነቲ ንብረት ኣቕሓ ኣይትማልኡ ዝብሎም ዘሎ نعقم كان تايهبهم سلطان هبهم نحمومات كفوسو نموتات كتنسقو نلمصامات كصريو نرخصات منافس تخوصو سلطان هبهم كيدم باري بلهم ابتا قدم سكتكم كا انت تقبلهم صبو تزي تقبلهم جن صعبين الله غديكم وصو انت تقبلهم ابتي قدم ساعتهم نعاهم كتقبلكم تخيل كذا بيت رأيو أبوها أتو سلام بلوم إذا أنا زهبكم سلام كأ سلام نتا بيت يخونا سلازي نايسب سلام تا يكون نبتا بيت سأتو سلام ناي قويتا نايس كريستوس زهبهم زلويو سنكي زهبهم نساتهم كأحيزمو أبت بيت كأتوهم أبت بيت مسأتهم أبكال كذا هاي تغيدو زهبهم بلعو
ዝሃብኩም ዝተስተዩ ኣብ ዘደቀስኩም ቦታ ደቅሱ ኣው ምስኣትኩም ከዓ ከም ዝበልኩኹም ፈውሱ ዝሞቱ ኣተንስኡ ርኩሳት መናፍስቲ ከዓ ኣውፁ ኢሉ ስልጣን ሂብዎም ኢየሱስ ንሳቶም ኣይኮኑን በኣር ትገብርዎ ነይሮም ደቂ መዛሙርቲ ይኮኑን ተራ ኢየሱስ ንዓኣቶም ሓይሊ ሂብዎም ስለምንታይ ከምኡ ደኣ ስልጣን ሂብዎም እቲ ግዜቲ ጎይታና ኢየሱስ ክርስቶስ ኣብታ ግዜቲኣ ኣድላይት ስለ ዝኾነት ነቶም ሰባት ክበፅሑ እሞ ከዓ ነዚ ስልጣን ሂብዎም ናታቶም ስልጣን ኣይኮነን ናይ ኢየሱስ ስልጣን እዩ ናታቶም መደብ ኣይኮነን ናይ ኢየሱስ መደብ እዩ ትስራሕ ናይ ኣምላኽ ስራሕ እዩ ንሳቶም ከዓ ከምታ ዝበሎም ከይዶም በፂሖም ተመሊሶም ንሕና ካብዚ እንታይ ኢና ንማር እግዚአብሔር ኣምላኽ ኣብቲ ዘድልየሉ ግዜ ንዓና ዝኸውን ነገር ይህበና እዩ ይልእከና ከዓ ከም ኣመንቲ ንኣብነት ክንፍወስ እንድሕር ደልዩና ሓካይም ገይሩልና ኣሎ እግዚአብሔር ሓካይም ተማሂሮም እንዲኦም ትምህርቲ ሓካይም ኮይኖም ሓንጎል መን ሂቦም ክመሃሩ ዕድል መን ሂቦም እግዚአብሔር ብዝሃቦም ሓንጎል እግዚአብሔር ብዝሃቦም ዕድል ናይ ምምሃር ተማሂሮም ንሰባት ከዓ ይፍውሱ ፍቃድ እግዚአብሔር ስለ ዝኾነ እዩ መምሃራን ከመን ኣለውና ሕጂ ኣብ ትምህርቲ ሰንበት ክንከይድ ከለና መምሃራን ኣለውና ቃል ኣምላኽ ዝምህሩና ቤተ ክርስቲያን ክንከይድ ከለና ካህናት ኣለውና ቃል ኣምላኽ ዘስምዑና ኣብ ቤትና ክንጽሊ ከለና ምስ ስድራና ምስ ኣሕዋትና መንፈስ ኣምላኽ ምህረና መጽሓፍ ቅዱስ ከነንብብ ከለና ክርስቶስ እንታይ ከም ዝብል ኣብኡ ነንብቦ ስለዚ ንዓና እውን ይልእከና እዩ ኣብ ህይወትና መታን እቲ ንሱ ዝለኣኸና ክንገብር እምበር እንታይ ክንገብር ኣለና ቃል ኣምላኽ ክንርኢ ኣለና ሓንቲ ንኣብነት ተልእኾ ናይ ኩላትና ኣመንቲ እንታይ ኣላ ፍቕሪ ትበሃል ኣላ እግዚኣብሔርሲ ነቶም ኣመንቲ ፍቕሪ ህበና ብዙሕ ፍቕሪ ህበና እዙዝ ፍቕሪ ህበና ሽዑ ካብቲ ፍቕሪ ንእግዚኣብሔር ከዓ ከነፍቅሮ ካብቲ ንሱ ዝሃበና ካብኡ ኸ ንኣሕዋትና ንብፆትና ንስድራና ከዓኒ ከነፍቅር ስለዚ እንታይ ኢና ንማር ኢየሱስ ንደቂ መዛሙርቱ ልኢኽዎም ግን ክልእኮም ከሎ ሓይሊ ሂብዎም መንፈስ ቅዱስ ሂብዎም ንዓና እውን ልክዕ ከምኡ ሕጂ ሓይሊ ይሂበና መንፈስ ቅዱስ ይሂበና ነቲ ናቱ ትእዛዝ ክንፍጽም ሰናይ ዘበለ ክንገብር ከም ዝበልክዎ ንዕኡ ክነፍቅር ንኻልኦት ከዓ ከነፍቅር ብፍቕርን ብሰላምን ከዓ መታን ክንነብር ስለዚ ነዚኣ ኣይንዘንግዕ ሓደራ ንሱ ዝልእከና ንግበር ነዚ ክንገብር እግዚኣብሔር ባዕሉ ይሓግዘና ሕረ ሕጂ ሓንቲ መዝሙር ክንዝምር ኢና Hallelujah, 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 hallelujah. Amen. Hallelujah, hallelujah.